سلام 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 بيتخونو حجي دماء نافزع لباب مجمع تتكب إذا متسأل خمو سنة مكلتا بمجمريا بزعبا كرينا ماتي زخط صحف كله ما تكاتم باول سمات اللبال كل زي زود نتصلو أو زنعمل تهجزار إيوا بعد كا كات كان كان مان so بعد مالت الماء كار مالت مكينة كات دمو كان مخال ويتانيكا بان بعديلا مان سواي سلزي تقمص كلها بخمسة كاب بتصبعات قريت الخيط زي ما زبكم تصبع ريوا نوضع اي بي سي دي ايات نبب عبارة دعم تساقل زبكم تصبع that's why زي هجريوا بجمل كلها beg beg met met wet wet red red leg leg get get big مالت باللمان met بستراحة ترى غير غير هزار كلنا wet تسألك ايه وتبقي red كيح بري leg بري get كا مركب سخونة غير مركب أتريوا نابتع ساسيت الخيد زائد ما دبل اي كلتا اي بحسب تصحف كلها انت عين الدمسي بنا ايز بالدمسي يبنا ماتي ايز بالدمسي يبنا عملت feel feel يوزع دابيت زي ما feel كاليتي بي بي ساسيتي beer beer رابيتي deep deep همشيتي peer peer شاتشيتي wheat wheat شابعيتي meat meat اوكي قداميتي feel feel يعني سمعت نزارو كلنا تكمل لي بي بي مالت نهبي مالتي beer beer مالت بيرة deep deep مالت عمق وعمق زبالة مالتي peer peer مالت مزنة بعدنا مزنة بصحاب هنا weed weed مالت هاي اوكي seed seed مالت زخون زرعي من اخر مالتي meat لسه من الرحاب meat لسه من الرحاب اوكي نغزل زخا زي بستنبر كلها اي اتلبب ግን ኣብዚ ንባብ እናግን እዚ ንባብ ከመይ ነንብቦ ኢ ነልምፆ ማለት እዩ ኦኬ ኢ ክድመፅ ኣለዎ ስለዚ እዚኣ ንጅምር ቢግ ቢግ እዚኣ ከዓ ፊት ፊት እዚኣ ድማ ፊል ፊል እዚኣ ፒል ፒል እዚኣ ሲት ሲት እዚኣ ቲፕ ቲፕ እዚኣ ዊን ዊን ኣብዚኣ ከዓ ሲን ሲን ስለዚ ቢግ ዓብይ ፊት ብቑዕ ወይ ብቕዕቲ ፒል ምምላእ ትመልእ ከለካ ማይ ገለ ፒል ከኒና ከኒና ሲት ኮፍ ምባል ቲፕ መቕሽሽ ማለት እዩ ዝኾነ መቕሽሽ ወይ ዝኾነ ነገር ዝወሃበካ ዊን ምዕዋት ሲን ሓጢኣት ኦኬ ንቐፅል እዚኣ ድማ ኣብ ኤቢሲዲ ዩ ትንበብ ኣብ ንባብ ከምዚ ግን ክልተ ንባብ ኣለዋ ክልተ ዳምፅ ኣለዋ ሓሳብ ከም ኡ ትድመፅ ሓሳብ ድማ ከም ኣ ትድመፅ
በዚ ወገን ዘለዉ እዚኣቶም ምብልኦም ብኡ ዝድመፁ እዮም ኣብ ትሕቲኦም ዘለዉ ድማ እዚኦም ድማ ብኣ ዝድመፁ ማለት ስለዚ ቀዳመይቲ ፑት ካልአይቲ ፉል ሳሰይቲ ፑሽ ራብዐይቲ ፑል እዚኣ ድማ ሬዋ ካት ሬዋ ፋን ሳን ካብ ፑት ምቕማጥ እዩ ፉል ሙሉእ እዩ ፑሽ ምድፋእ ፑል ምስሓብ እዚኣ ድማ ካት ምቑራፅ ፋን ምዝንጋዕ ሳን ፀሓይ ካብ ድማ ኩባያ ንቐፅል ኔክስት ኦ ኦ እዚ ድማ ከምቲ ኩላትና ንፈልጦ ኦ ዝብል ድምፂ ኣለዎ ክንሰዚ እዚኦም ክነንብቦም ከለና ዶግ እዚኣ ድማ ጎት እዚኣ ሆት እዚኣ ጆብ እዚኣ ሆት እዚኣ ቶፕ እዚኣ ዎን እዚኣ ኮልድ እዚኣ ቶልድ ዶግ ከልቢ ጎት ሓደ ነገር ምስ ረኸብካ ረኺበና ክትዛረብ ሆት ውዑይ ጆብ ስራሕ ሆት ዕትሮ ወይ ከዓ በራድ ቶፕ ጫፍ ዎን ናይ ምዕዋት ዝተዓወትካ ትዛረብ ወይ ኮልድ ዝሑል ተወልድ ከዓ ምስ ነገርካዮ ንሓደ ሰብ ነጊረና ክትዛረብ ትኽእልና ንጥቀመላ ማለት እዩ ንቐፅል ኔክስት ኤ እዚ ማለት እዚ ኣ ኢና ንብናዓተ ወይ ምስ ኤ ከምዚ ክፀሓፍ ከሎ ማለት እዩ ኣብ ማእኸሎም ከዓ ዝኾነ ፊደል ክኣቱ ከሎ ማለት እዩ ክብል ምእታዊ እንታይ ክንበብ ከሎ ኤይ ዝብል ድምፂ ይህበና ማለት እዩ ስለዚ ኤይ እንተይብልና ኣብ ዝተመፅናታ ኮነ ሕጂ ኬክ ኬክ እዚኣ ሜክ ሜክ እዚኣ ኔም ኔም እዚኣ ጌም ጌም እዚኣ ሌት ሌት እዚኣ ፌስ ፌስ እዚኣ ከዓኒ ጂ ኣብ ማእኸል ዘላ ፔጅ ክንብል ኩላ ፔጅ ስለዚ ኬክ እንተይልና ኬክ ህብስቲ እዩ ሜክ ዝኾነ ነገር ምግባር ሜክ ኔም ስም ናይ ሰብ እዩ ስም ሶሪ ኔም ጌም ፀወታ ሌት ድንጋይ ፌስ ገፅ ፔጅ ካኒ ናይ መፅሓፍቲ ክትግፅእ ከለካ ክንዝገፅ ክንድገፅ እናበልና ክንዛረብ ከለና ንጥቀመሉ ማለት እዩ እዚአካ ብኤይ ትስራሕ ካልእ ቃል ብዙሓት ኣለዉ ግን ንኣብነት የምፅእ ዘለኹ ደን መይስናኻ ብከም ዝገባብካ ኣ ምስ ኢ ሓሳብ ክኾኑ ከለዉ እንታይ ዓይነት ድምፂ ህቡና ኤይ እዚኦም ካልእ ከምቶም ነገር ዳማት ኤይ ዝብል ድምፂ ይህቡና ተመሳሰልቲ እዮም ግን ብኦም ዝስርሑ ቃላት በበይኖም ስለዝኾኑ ብኸመይ ኢና ንፅርያ ዘለና ስለዚ እቶም ቃላት ብዚኦም ዝስርሑ ኣለዉ ማለት እዩ ንኣብነት ዝክንበብ ከሎ ሕጂ ፔን ፔን ሬን ዝኸሪዋ ሬን ሜን ሜን ቼር ቼር ብሬን ብሬን ፌር ፌር ዌይት ዌይት ስለዚ ፔን ቃንዛ ሬን ዝናብ ሜን ቀንዲ ቼር ኩርሲ ብሬን አንጎል ፌር ርትዓዊ ዌይት ምፅባይ ኔክስት ኣይ ምስ ኤ ብሓሳብ ክኾኑ ከሎ እዚኦም ብሓሳብ ክኾኑ ከሎ እንታይ ዓዲ ድምፂ ህቡና ኣይ ዝብል ድምፂ ይህቡና ማለት እዩ ስለዚ እንታይ ማለት እዩ እዚ መጨረሻ ዘሎ እዚ ሳይለንት እዩ ማለት እዩ ኣይንበብን እዩ ማለት እዩ በዚ ጣይ ዝብል ዘሎ ማለት እዩ ኣይንበብን ማለት እዩ ግን ኣብዚ ሕጂ ክንብላ ዘለና እንታይ እያ በይና እዚኣ ክትድመፅ ከላ እያ ትድመፅ ሓቀይ ኢ ስድመፅ ብዛ ኤ ንሕቲ ሓዊሳ ኣይ ዝብል ድምፂ ይህብ ማለት እዩ ስለዚ ብዘይ ኤ እዚ ንሪኦ ዘለና ማለት ብዘይ ኤ
إي طيبين تصحفها ها تبقى بتاعت خدنا تبقى تكون تبقى إيد بالنمط تبنى ماتي إيد أخذنا ترى خمسة تحاول ساجن بس إيه نحمد ساجن عايز بتنسيه نابنت الجو أمونغوز هنا في فيلم ساعته تقينه آيس بيلو آيس جاء تقينا رايس رايس أبزياد لما أخذ ريوة تكون شو واين واين جاء كل لما أخذ تكون شو لايك لايك زي ما أخذتها لا ج تكون شو وايد وايد زي كمان سايد سايد زي خا هايد هايد زي رد لما أخذ فاير فاير زي رد لما أخذ واير واير سأزيد رقم آيس برد رايس روز واين عيد مستر لايك دس لك نجر وايد دفح سايد قولي هايد محبا فاير حاوي ويكا كفسر عبسبابون كوانفل واير كاني واير جمد مالتي نيت مالتي متكملو زي كاف زعباني اي زبدا زعمالتي اوكي اوكي نيكست زي او مس ايخ تصحف كله كمز قالت كمز عاد قالت تصحف له ግን ለውጥ ሎሪ ኣብትንባብተኢልና የውልን እዚ ኣይንበብን ማለት ትምጭሳ ዝለአ ኣይንበብን ስለታይ ንምባዛ ክንበብ ከላ ኦ ዝብል ድምፂ ኣለዋ ብሓንሳብ ክፅሓፍ ከሎ ኦ ዝብል ድምፂ ኣለዋ ብከምዚ ዝስርሑ ቃላት ከ ኣለዉ ማለት ስለዚ እንታይ ክትኮና ማለት እዩ ሆም ንላ ማእኸል ረባካ ትኸውን ሽው ሆም እዚኣ ፕላ ማእኸል እንታይ ትኸውን ሆፕ እዚኣ ፕላ ማእኸል ሮፕ ኣብዚኣ ስላ ግን ስ ምስ ክልቲአን ባወስ ከም ከላ زد بمسافة معنات زد بالمسافة نوز كوري نوز نعاد مسكا كلوز كلوز زها أما هكذا جوك تنبري هو جوك زها ما هكذا هما روك روك تنبري هو سزي هم تينا جزا هوب تصفى روب جامد نوز أفجع كلوز مرتاو جوك أصحى and بروك دما تسيري نحن كنا تكون تخونا قبل استسبرة تسيري نحن تخينا نزيا نتكمل مالتي كي سلازي نبزا نغتل أو مساء حسب كون فلو سبنا دمسنتاي أو زبدنتي يهبنا مالتي ريوة سلازي بابسخن باب كولتين باب شعو بوت إذا حجوا باب كلا بوت نبب جتا كم زين لنا حسبة تراي بوت نبب معناته اوكي سلازي بوت كوريا زيها كوت أبزيها لورد أبزيها goat أبزيها soap أبزيها throat throat أبزيها goal از بوت قلنا جالبة كوت كلنا جاكيت قدامنا جاكيت نادي اللود متخيلنا تعنت اوكي جوت تيلنا تيل صوب تيلنا سالنا ثروت تيلنا غورورو جول تيلنا ها شوتو مالتي اوكي نيكست اي مس اي حسب تصحف الله تعال تمسي يبالا تذكرت دمت الله بعدي أنت دمت إيز بالدمت الله اوكي اي انت خا ايز بالدمتي الله مالتي ذكرت عائلة دمت الله مالتي فزن بزن دعوة تحفظكم زلو لا تنسين ايز بالدمت الله زن تحفظكم زلو خا بايز بالدمتي تحفظ مالتي وين بابا أبنت زي حجي ميت تنببريوا ميت زي خا read read زي خا wear wear زي see see زي meal meal اوكي زاجن كم ايه ابزرته كم ايه دمتاوا سزي bread اكن بريد تاتلو bread زي head زي
heavy እዚህ whales ስለዚህ meat ስጋ read ምንባብ wear ምልባስ ክዳን ልብስ ጫማ ልብስ see ባሕሪ meal ጋር ዝኾነ ዓይነት ምግቢ ማለት እዩ meal ንብሎ ኦኬ bread ባኒ head ርእሲ heavy ከቢድ whales ከዓኒ ሃብቲ ኦኬ ሃብትን ንብሎ ልምዲ whales ይበሃል ማለት እዩ ኦኬ ሶ ሕጂ ድማ ከይ ዝፀሓፍ ኮይኑ ግን ከዓ ዘይድመፅ ከይ ዝፀሓፍ ኮይኑ ግን ከዓ ዘይድመፅ ስለዚ ክንበብ ከሎ እንታይ ንብሎ ሕጂ ብዚ እታ ከይ ብቕድሚት ዘሎ ማለት እዩ ትሰጥዎ ናይ ቅድሚት ዘሎ ኦኬ እንታይ ንበብሎ ኣብዚ ሕጂ knock knock እዚ ኒል ኒል እዚ no no እዚ knife knife እዚ ከዓ knee knee ስለዚ knock እና ምክሕኳሕ ይኾን ኣሎ ማለት እዩ ማዕፆ ምክሕኳሕ knock ንብሎ ኒል ኒል እንተኢልና ምንብርካኽ ማለት እዩ ኒል no no እንተኢልና ምፍላጥ ማለት እዩ ናይፍ ናይፍ እንተኢልና ካራ ኒ ኒ እንተኢልና ከዓ ብርኪ ይኾን ኣሎ ሪእዎ ብርኪ ይኾን ኣሎ ማለት እዩ ኦኬ ኔክስት ዳብሊው ዳብሊው ከዓ ዘይድመፅ ክኾን ከሎ ከዓ እዚኦም ው እዚ ሕጂ ክንበብ ከሎ ው ኣልነበዎም ሓቂ ስለዚ ው ኮይኑ ዘይድመፅ ኮይኑ ከዓ ኣብዚ ሪእዎ እንታይ ኮይኑ ሕጂ ራይት ራይት ኣብዚ ከዓ wrong wrong ኣብዚ answer ሪእዎ ሕጂ answer ኣይበኩን answer answer ተዳብሊው ገዲፍናዮ ማለት እዩ ኣብዚ ከዓ wrist wrist ብዚ ይሁሞ ድመፅ ከሎ wrist ከይድ ኣሎ ኖ ዳብሊው ኣይድመፅን እዩ ዘይድመፅ እንታይ ንገብር wrist ተዳብሊው ገዲፍና ኖርማሊ wrist ንብላ ማለት እዩ ኦኬ ስለዚ ናብ ትርጉም ተመፂና ራይት ምፅሓፍ ራይት ምፅሓፍ wrong ጌጋ ኦኬ answer መልሲ ሪስት ሪስት ከዓ ክሳድ ናይ ኢድ ክሳድ ንስኻት ንብሎ ሪስት ንብሎ ማለት እዩ ሶ እዚ መስል እኒኦ ትምህርቲ ተስፋ ገበ ተረዲእኩም ክኸውን ኣብ ቀፃሊ ይራኸበና ጠጥዕሙ ባባይ